ብደሓን መጻኹም። እዚ ኣታ ቲቪ ቻነል እዩ። ሰላማት ክቡራት ተዓዘብትና፣ ሎማዓንቲ ከነመሓላልፈልኩም ንደልዮ መልእኽቲ ብዛዕባ ሳብስክራይብ ምግባር ክንነግረኩም ኢልና ኢና። እቲ ሳብስክሪፕሽን እንድሕር ደይብልኩም፣ እቲ ናትና ሓደሽቲ ቪድዮታት ደድወፀ ክትረኽብዎ ስለ ደይትኽእሉ፣ ሳብስክራይብ ክትገብሩ ንዕድመኩም። ካብ ኣታ ቲቪ። ሰላማት ክቡራት ተዓዘብቲ፣ እዚ መደብ ዕላል ምስ ኣዴና ኣብርሀት ዝገበረቶ ርግኣለም ኣብርሃም ብዛዕባ ሓዳር ኣብ ግዜአንን ኣብዚ እዋን ዘሎ ፍልልይ ኣግፊሐን ከብርሃልና እየን። ኣብቲ ዕላል ለንደን ኢለን ንገልጻ እምበር፣ ንኹሉ ኣብዚ ሕጂ ወለዶ ዘሎ ብዙሕ ትምህርቲ ዝሓዘለ ስለ ዝኾነ፣ ጽን ኢልና ኩላትና ንከታተሎ። ክቡራት ተዓዘብትና፣ ብሽመይን ብሽም ኣታ ቲቪን ርሑስ ኣውደ ዓመት፣ እንቋዕ ጾመ ልጓም ፈትሓልና። ኣምላክም። ሎም መዓልቲ ብምኽንያት በዓለ ፋሲጋ ጌርና ዕላል ምስ ኣደይ ኣብርሀት ክህልወና እዩ። ተስፋ ገብር ጽን ኢልኩም ትሰምዑና። ሽመይ ይርጋለም ራዲካል ይበሃል። ዝኸበርክን ኣደይ ኣብርሀት፣ ብስመይን ብስም ኣታ ቲቪን ብስም ተዓዘብትን ከመስግነክን ይፈቱ። እስኪ ተላለያና። ኣነ ኣዴኹም ኣብርሀት እበሃል። 29/19/1935 ተወሊደ ኣብ ኣስመራ ማለት እዩ። ሕጂ ጓል 83 ዓመት ኣለኹ። ኣብርሀት ጸጋይ ተስፋ ሚካኤል ወይ ከዓ ቅጽል ስም ኣለኒ ከዓ ከምዚ ናይዛ ጓለይ ኣብርሀት በኽሩ ከዓ ጽዋዕ ማለት እዩ። ነቲ ዕድሜኹም ብጣዕሚ እንዳተሓጎስኩ ደስ እንዳበለኒ፣ ክእለት ኣልዩንስ ንደቀይ ዘየሐጉሰሉ ምኽንያት የብለይን ዝብል ዕላማ ዳ ኣለኒ። ክእለት ኣልዩኒ ይኮንኩን፣ ግን ካብ ሓተትኩምኒ ክምልሸልኩም ስለ ዝደሊ፣ ደቀይ ትሓትዎ ክምልሽ ከዓ ደስ ስለ ዝብለኒ እንኹ መፂአ። ኣነ ከዓ ንዓኻትኩም ኣዴና ኢልኩም ብምፅዋዕኩምኒ ብምኽባርኩምኒ ከየመስገንኩኹም ኣይሓልፍን። ዕድመን ጥዕናን ሃብኩም። ደቅኹም ኣቦይ ኣደይ ይበልኹም። ኣሜን። ክብረት ሃብክን። እሞ ሎም መዓልቲ፣ በቲ ዘሕለፍክኖ፣ ብፍላይ ኣብ ናይ ሓዳር ብዝምልከት ክነዕልል ደሊና ኣለና። እስከ ዕልላና፣ ኣብቲ ቀደም ዝነበረ ብዛዕባ ሓዳር፣ ከመይ ሓዳር፣ ኣብ መሰራርቱ ዘዕልላና ምደለና። ጽቡቕ እንድዩ። ንሕና ክንምርዖ ከለና ስድራና እዮም ዝውድእዎ። ኣቦ፣ ኣደ ከማን ብዙሕ ኣይትፈልጥን እያ። ንወደይ ከምፅኣሉ እየ፣ ኣቦ ድዩ ዝወፍር፣ ኣቦ ጓል ከዓ ተቐባላ እዩ። ወዲኦም እዮም ዋላ ንስድራና፣ ንኣዴታትና ዝነግሮን ማለት እዩ። ኣቦ ዝውድኦ ኣባና። ሕጂ ጓል ዓዲ ክስቶ ሕፅየሉ ኣለኹ ንወደይ፣ ወዲ ዓዲ ክስቶ ተሓፂእዋ ኣሎ ንጓለይ ኢልካ እዩ ዝዕለም። መርዓ ምስ በፅሐ ከዓ እታ መርዓት ነቲ መርዓዊ ትፈልጦን እያ፣ እቲ መርዓዊ ከዓ ነታ መርዓት ኣይፈልጣን እዩ። ኣብታ ዳስ ተጎልቢባ ተዓሚማ እያ ትኸይድ። ዓርካ ድዩ ሓሙታ ድዩ ሰብኣያ ኣይትፈልጦን እያ፣ ናይ ሰብኣያ ኣይትፈልጦን እያ። ዋላ ኣብቲ ንድግስ ከለና ከዓ ጸላም እዩ ንሪኦም ኢና። መን ደቅስ ምሳኻ እውን ኣይትፈልጦን ኢኻ። ሓቀና ልቢ ኣብ ቅድሚ ኣምላኽ። ግን እቲ ዝነበረ ሕጊ ጽቡቕ ስለ ዝኾነ፣ እቲ እግዚኣብሔር ኣምላኽ ዘጻመዶስ ዘራኸቦ ንፍቕርን ንሰላምን ስለ ዝበሎ እግዚኣብሔር፣ እቲ ፍቕሪ ኣብኡ ምድላይ መኣዲ ምስ በላዕካ፣ ምስ ተኸላለስካ፣ ምስ ኣዕሩኽካ ምስ ተጻወትካ፣ ኣብ ቤት ጸሎት ሰብኣይካ መን እዩ፣ ሓሙትካ መን እዩ፣ ዓርክኻ መን እዩ ትፈልጥ። ተዘይኮይኑ ንሕና ቅድም ምስ ሰድና መርዓ ምስ ሰብኣይካ ኣይትድቅስን ኢኻ። ዓርክኻ እዩ ምሳኻ ዝድቅስ። ዓርክኻ፣ ዓርኪ ርእስኻ ሰለስተ መዓልቲ ምሳኻ ዝድቅስ። ሰብኣይካ ኣይድቅስን ምሳኻ። ሕጊ እዩ። ተለሚኑስ ዓርኪ መፍትሒ ስረ ዝበሃል ኣሎ። ስረ ተዓጢቕና ኢና ንኸይድ፣ ሰብኣይካ ብሓይሊ ከይዕምፀካ። ስረ ጌርካ ካብ ትኸይድ መፍትሒ ስረ፣ እቲ ዓርክኻ ከዓ ነግረካ፣ ስረ ክትፍትሕዮ ከይድኩ፣ ስረ ከይሃበኪ ከይትፈትሕዮ ኢሉ ይነግረካ። ሽዑ ስረ ትቕበል መፍትሒ ስረ፣ ደቂ ሰበይቲ ሰብኣይ። ኣብቲ ግዜ እቲ ብዙሕ እንድዩ፣ ናይ ሃይለ ስላሴ 20 ቅርሺ በረ ይወሃብ ማለት እዩ። ንዓና 20,000 እዩ እሱ። ኣብቲ ግዜ እቲ 20 ቅርሺ ገለ መፍትሒ ስረ ተቐቢልካ ትፈትሕ ስረኻ፣ ሰብኣይካ ትድቀስ ስረኻ ማለት እዩ። ሕጂ ብኸምዚ እቲ ሓዳር ጥጡሕን ማሙቕን ይኸውን ማለት እዩ። ሕጂ ኣነ ዓርኪ ርእስኽን እየ ዓርከይ ኣትንኒ ዝብለካ፣ ኣነ ዓርኪ ርእስኽን እየ ዓርከይ ሰብኣይ ክንደይ ይመፀካ። ከም ኣደ ወይ ከዓ ከም ሓው ወይ ከዓ ከም ሓፍቲ ዓርኪ ርእስኻ ዓርከተይ ኢሉ ምስ መሓለ ይምለስን እዩ። ከምዚ ናይ ሕጂ ይኮነ። ዓርከተይ ኢሉ ዓርኪ ርእሰይ ንዓይ ምስ መሓለ እዛ ዝፈሰሰት ኣይሓፍስን። ማሕላ በቦም ኣይምሕሉን እዮም ብዓርከቶም። ምክንያቱ ክዓርኩ ከለዉ ኣብርሃምን ሳራን ዝዓረኾ ዶ የዕረኽካ ይበሃል። ዓርከተይ በፅሐትኒ፣ ዓርከተይ በፅሐትኒ፣ ዓርከተይ በፅሐትኒ ምስ በለ ኣብርሃም ንሳራ ዝዓረኸ ዶ የዕረኽካ? ኣሜን። ንኣብርሃምን ንሳራን ዝዓረኸ ዓርኪ የዕረኽካ። ቃል ኪዳን ቅድሚ እቲ ናይ ሰብኣይካ ናይ ዓርክኻ እዩ። ብኸምዚ እቲ ፍቕሪ እንዳቐፀለ ከይዱ ሓዳርካ ትወፅእ፣ ትወልድ። መጀመርያ ውላድካ እንዳዓበኻ ኢኻ ትወልድ፣ ኣብ ኣዴኻ ኢኻ ትሓርስ፣ ኣብ ገዛኻ ወሊድካ። እዚ ናይ ሃገረሰብ ኢለ ኣለኩም ዘለኹ፣ ናይ ኣስመራ ድሓን። እቲ ሕጊ ናይ ዓድና መታን ክኾን ኢልና ኢለ እየ። ሓዳርካ ትወፅእ፣ ሓዳርካ ክትወፅእ ከለኻ ግን ካብ ኣቦኻ ርሒቕካ፣ ካብ ኣዴኻ ርሒቕካ፣ ሰብኣይ እውን ከምኡ ናይ ገዛእ ርእስኻ ገዛ ጌርካ ናብራ ትገብር። ናብራ ጌርካ እርጋኖም ጓለይ ደቅኻ ትወልድ፣ ተዕቢ። ኣቦ ዓንዲ ናይታ ገዛ፣ መብራህቲ ናይታ ገዛ ስለ ዝኾነ ወፊሩ ይውዕል። ኣደ ከዓ ንደቃ ንሰብኣያ ንኩሉ ዝሃሲ ዝኾነ ነገር ትቕርብ። ደቃ ኣብሊዓ ደቃ ኣብሊዓ ሰብኣያ ከዓ ትፅበ። ሰብኣያ እንትመፅእ ከዓ ማዩ ቀሪባ፣ እንጀራኡ ቀሪባ፣ ጥራኡ ቀሪባ። ኣቦ ከዓ ቅድሚ እንጀራ ምብልዑ ደቀይ ተዘሪሮም ዶ? በሊዖም ዶ? ክሳዕ ትበኣሰሉ ነገር ኣሎ። ኣይብልዖም ኣዲኦም እንዴ? ኣቲ ምእንትኦም እኮ ኣነ ንግሆ ወፊረ ለይቲ ዝኣቱ ዘለኹ። ምእንታይ ከ? ንኩልኹም ንባዕልኺ ሒዝኪ ኣለኺ። ግን እቶም ደቀይ በሊዖም ዶ ይበልዑን? ኢሉ ደቁ እንዳረኣየ። ተሓፂቦም ዶ እግሮም ኣይተሓፅቡን ደቁ እንዳረኣየ። ናይ ክልቴኻ እንድዮም፣ ክልቴኻ ኢኻ ትሓልየሎም። ብኸምዚ እቶም ቆልዑ ብሕንቃቐ ዓብዩ፣ ብስነ ስርዓት ከዓ ዓብዩ። ኣቦ ንሰበይቱ ሓብተይ ንዕሞ ከምዚኣ ንግበር፣ ሓወይ ንዓሞ ከምዚኣ ንግበር። ኣቦና ኣደ ትሳነዩ ምስ ሰምዑ ንሳቶም ከዓ ተሳኒዮም እቶም ቆልዑ። ኣይዝኽትሙ፣ ኣይበኽዩ። ኣቦ እንድሕር ዘየለ ግን ነቶም ቆልዑ ዓቢ ወፃኢ እዩ። ምኽንያቱ ናይ ውላድ ነገር ናይ ኣደ ፍቕሪ ካብ ከርሳ ጀሚሩ ወሲድዎ እዩ። ኣብ ከርሳ ሓዲሩ ምስ ተወልደ ድማ ኣብ ኣፍ ልባ ተተኺሉ ጸባ ጸብዩ 2 ዓመት ድዩ 3 ዓመት ድዩ ግን ኣይተጥብዋን እዘን ደቅና እምበር ንሕና ስጋዕ 5 ዓመት ክነጥቢና ናይ ልቢ ኣነ 5 ዓመት ኣጥብየ ዝተሰውኦ ወደይ። 5 ዓመት፣ 3 ዓመት፣ ደሓን ዋላ 2 ዓመት። ነጥቦ ወሲድዎ ይትወር። እግሪ ተኸይዱ ደድሕሪኡ ከይወድቀኒ፣ ኣብ ሓዊ ከይወድቀኒ፣ ማይ ከይወድቀኒ እንዳጎየኹ። ፈትፊተ እንጀራ እንዳብላዕኩ። ኣቦኡ ዝሰርሖ ኣቦኡ ደምፅኦ። ኣቦኡ ደም ርሂፁ ደምፅኣለይ፣ እየ ደብልዐሉ ኣለኹ፣ ኣነ ዓብያ ኣምፅኤ። ስለዚ እቲ ፍቕሪ ኣብ ውላድካን ኣብ ገዛኻን ኣብ ናብራኻን ዘይትሰሓሓብ ኣይኮንካን እኮ ኣብ ናብራ። ዘይጥቅም እኮ ባእሰካ እዩ ናብራ። ግን ኣይትሕዞን ኢኻ። ደቂቕ ኣይትጸንሕን እዩ። ደቀይ ኣብሊዕክዮም ቢልካ እንድሕር ሓቲቱ ንሰብኣየይሲ እንታይ ክብሎ ኣነ? ደቀይ እንድዮም ንዓይሲ። እዚኣ ትዛረብ እኮ ኢኻ ትቋየቑኻ። ግን ከምቲ ጓል ዝበለቶ ኣቦይ ድብል ንገዝሚ ኣደይ ትብል ንጎይበይ ኮይኑ፣ እሱ ንደቁ ኣነ ንደቀይ ስለ ዝኾንና ግን ኣየጽንሓናን፣ ንዕረቕ ማለት እዩ። እዚ ስለ ዝኾነ ሕጂ ኣብዚ ሰዓት እዚ ዘሎ ውላድ ግን እዚ ክትም ኣሎ። ሰለስተ ወሊዱ ሰብኣይ ሰበይቲ ገዲፉ ቆልዓ ገዲፉ ከይዱ ኣሎ። ኣበይ ከይዱ? ወፂኡ። ኣበይ? ደቁ ኸ? ገዲፍዎም ከይዱ። ምስ መን? ንመን ሂብዎም ከይዱ? ውላድሲ በቦኡ ድዩ ዝጽዋዕ በዲኡ? ደቅና እዚኣ ዘይትፈልጥዋ ምህላውኩም ብጣዕሚ እያ ተጉህየና ኣነ። ወዲ እገላ እዩ ዝበሃል እምበር በደ እገላ ዝወለደት ኣይበሃል። ስለምንታይ? እቲ ምንጪ ዘርኢ ሰበይቲ እኮ ቆፎ እያ። ከምዚ ንዓያ ሓደ ስእሊ ምስ ኣእተኻያ ሰብኣይ ምስ ሃበካ ቆፎ ትእክባ ቆፎ እያ። እቲ ዘርኢ ናይ መን? ናይ ኣቦ እዩ። እቲ ፍረ ናይ መን? ናይ ኣቦ እዩ። እሱ ስለ ዝኾነ ብሽሙ ክጽዋዕ ከዓ እግዚኣብሔር ፈቒዱ። ነዚኣ ግን ረሲዕኩማ ሰብኡት። ሰበይቲ ተተጸለለትካሲ ሰለስተ ዝኾይኖም ደቅኻ ራብዓይ ክፍታ ሰበይትኻ ኣብቲ ኣሊኣኻ ምስኦም። ሰለስተ ኣይኮኑን ደቅኻ፣ ኣርባዕተ እዮም። ምስኣ ወሲድካ። ክልተ ኣይኮኑን ደቅኻ፣ ሰለስተ እዮም። ምስኣ ወሲድካ። ምኽንያቱ ትኣልያ ኣለኻ። ክንዲ ትኣልየካስ ትኣልያ ኣለኻ። ሓንቲ ሃጋር በጺሓትካ ማለት እዩ። ናይ ብልቢ ይኩን ኣምላኽ ሓቀይ። ሰበይቲ ኸዓ ሓደ ዓንዲ ተመጺእዋ፣ እዞም ደቀይ ደማ ብዘይ ኣቦ ክዓብዩ፣ ኣቦኦም ደንደላ እዩ፣ ግን እንታይ ክገብር? ካብኡ እንድዮም ተወሊዶም፣ እዞም ደቀይ እንታይ ገይሮም? ንዓይ ክፋኣኒ። ናይ ሰብኣይን ናይ ሰበይትን በዓል ይኩን ዶ? ምእንቲ እዞም ደቀይ። ውዕሊ ሓዲሩ ኸዓ እቲ ሰብኣይ ክገርመክን፣ ኣቦይስ እንታይ ይብል ነይሩ? ሰብኣይሲ ኣድጊ እኮ እዩ ይብለኪ። መጽዓን ደይ ትደልየሉ፣ ጸይቂ ደይ ትደልየሉ። ንኣድጊ መጽዓን ጸይቂ ትደልየሉ ኢኻ። ሰብኣይ ግን ምስ ኩሉ ዘይውዳእ ኣድጊ እዩ። ተሸኪሙ ጥራሕ እዩ ዝመጽእ። ሓሰሩን ማይን ጥራይ እንተረኸበ ኣድጊ። ፍቓዱ እንድሕር መሊእካ ንሰብኣይሲ ዝጸዓንካዮ ጸዓን። ደቁ እዚኣ ደልዮም ሕራይ፣ ሰበይቱ እዚኣ ደልዮም ሕራይ፣ እምቢ ይብልኒ። እንታይ ደኣ? ንሳ ኸዓ እታ ሰበይቲ እታ ብጸይቱ ሕራይ፣ እሺ፣ እንታይ ክብለልካ፣ እንታይ ክምልኣልካ፣ እንታይ ከምጽኣልካ? ወይ ኣነ ሓዊ ደኺምካ ዶ? እስከ ንዓይ በዚ ክፍል። ረብሪብካ ዶ? ባዕጫ ማሪፍ ተሓቢርካ። እግሮም ሓጺብናዮም እኮ ኢና ሰብኡትና። እግሮም ኣመት ናብ ልቢ እየ። እግሮም ሓጺብና ኢና። ስለምንታይ? ሕጊ እዩ። ክብረት እዩ። ፍቕሪ ኸዓ እዩ። ጥራይ መጺእኒ እግሪ ክሓጽቦ ከለኹስ ፍቕሪ እዩ እምበር። ደስ ኢሉኒ። ወይ ንዓስኪ ዝሓወይ፣ ኣብታ ምንታይ ውዒልካ ንስኻ ንዓና ክትብል? ንስኽስ ደቅኺ ሒዝኪ ተካል እንዲኺ ውዒልኪ። ተመሳጊንካ። ስጋ ስጋ እንዳበልካ ኢኻ ትዕብዮም። ኣብዛ ሰዓት እዚኣ ግን እዚኣ የላን። ናይ ክልተ ዓበይቲ ኣይተጉህየንን ኣነ፣ ናቶም ቆልዑ ተጉህየኒ። እሞ ኣደይ ኣብርሀት እንታይ ይመስለኪ? እዚ ከምኡ ዝገብሮ ዘሎሲ ካብ ምንታይ እዩ ትብሊ? ስለምንታይ? ተጋጊኹም ኩልኹም። እተን ኣንስቲ ማዕረ ሰብኡት ኮንክን። ስረ ዓጢቕና እንዲና፣ ተጋዲልና እንዲና፣ ተዋጊእና እንዲና፣ እዚኣ መጺኣ ኣላ። እወ፣ እቲ ኣይጽላእኒ። እምበር፣ ዋእ፣ ከምቲ ናይ ኣዴኺ፣ ከምቲ ናይ ዓባይኪ፣ ኩሉ እቲ ዝገበርክዮ ጻዕሪ እወ። እተን ናይ ቀደምት ኣንስቲ እኮ ዕጡቓት እየን። ግን፣ እቲ ዕጥቀን ኣብ ካልእ ነገር እየን ዝጥቀማሉ እምበር፣ ኣብ ሓዳርና ኣብ ሰብኣይና ኣይጠቐመን እዩ። ንሰብኣየን ብትሕትና እየን ዝቕበሎ። ሓባ፣ መጺኻ ዶ? እኒ። ድኺመ እኳ ትብል ሰበይቲ። ሰብኣይ ከዓ ልቡ ጋህ ኣቢሉ ከዓ ግዙኣት። ደገ ውዒሉ መፂኡ ተነፊሐ ተኾርሚመ ክንዲ ኩርባ ከለኹ ኩርባ እያ፣ ባዕለይ ክንዲ ኩርባ ኮይነ ጸኒሐ፣ እንታይ እያ ክገብር ሰብኣይ? ንስኺ ድማ ንስኻ ድማ እያ ትመፅእ። ከበርቶ ጥቆይሉ ወፅእ። እዚኣ እያ። ሓይሊ ካባኻትክን እዘን ደቀን ኣባኺ እየን ዝመፅኣ፣ ኣብ ኣዋልድ እየን ዝመፅእ። ዝበዝሕ። እቲ ናይ ቀደም ጽቡቕ እንዲኺ ዘለኺ ከምኡ ነይሩ። እንተኾነ ግን እቲ ቀደም ኩሉ እቲ ትገብሮ ዝነበርኩም ብወለዲ እዩ ነይሩ። እወ፣ ብወለዲ እያ። እዛ ናይ ሕጂ ግን ፈትየካ ፈተኻኒ እንድያ። እወ። ብፍላይ ከዓ ኣብ ስደት እንድሕር መፂናስ እቲ ስደት ድኸውን ከምኡ ገይርዎ ትብሊ? እቲ ቀሺ የለ፣ ዓበይቲ ዓዲ የለ፣ እሱ ድኸውን ከምኡ ገይርዎ ኢልካ? ቀሺ ካብ ባዕልኻ ኢኻ ንነብስኻ፣ ኣብ ጸግዒ በዓል ቀሺ። ቀሺ ባዕልኻ ኢኻ ንነብስኻ እምበር። ሓደ ሓዳረይሲ ቀሺ ኣብ ባዕለይ እኮ እየ። እርጋ ጓለይ። ፈትየዮ እንድየ ዝምርዓዎ ዘለኹ። ተረዲ? እወ። ፈትየዮ ድየ ሓቀይ? እወ። ደልየዮ እንድየ ዝምርዓዎ ዘለኹ። ደልይዋ እንድየ ዝምርዓዋ ዘሎ። ካህናት ባዕልኹም ኢኹም። ካህናት እውን እኮ ነቲ ዝተጻመደ ቃል ኪዳን ደኣሎም ዝኣስሩ እምበር፣ ተፋቐሩ ተባእሱ ይብሉ እዮም። ስርሖም ሓጻር እያ። እቲ ዋና ነገር ካባና እዩ። ካብ ብፍቕሪ ዝጀመርናያሲ እንጀራ ድዩ፣ ስዋ ድዩ፣ ቅጫ ድዩ ተወዲኡ ዝበሃል ነገር፣ ፍቕሪ ወዲእና ዝበሃል ነገር እኮ እዩ ዝቐርብ ዘሎ። ፍቕሪ ተውዳእ እዩ። እስከ እዚኣ መልሲ ሃብኒ፣ ፍቕሪ ትውዳእ ዶ? እቲ ሕቶሲ ኖ፣ ኖ፣ እቲ ሕቶ መጀመሪ፣ ኖ፣ ኖ፣ ከማን ዶ ክትብላ ዘለኹም? እወ። ወዲእና ኢና፣ ወዲኡ እዩ፣ ወዲኡ እየ። እቲ ደወድኦ እኮ እቲ ፍቕሪ ኣይኮነን፣ እቲ ኩነታት፣ እቲ እንድሕር ደይመችኡ ክስኽሲ፣ እቲ ሰብኣይ እንድሕር ቀለብ ደምፂ፣ በቲ ናይ ቀደም ሞ ንኸዶ፣ ቀለብ ከይተሸከመ ድመፅእ እንተኮይኑሲ፣ እቲ ፍቕርስ ምስ ምትዕልላይ ድዩ ድመፅእ ሓቀይ? ከመይ ይመስለኪ? ዘይተሸከመ ኣይኮነን እኮ ዝበሃል ዘሎ። ሕጂ ዓድና ብስራሕ ስለ ትናበር እንድዩ። ኣብዚ ግን መንግስቲ ስለ ዝቕልበክን ዘሎ ጥራሕ እምበር፣ ሰብኣይ እውን ጥራይ ኣይመፅእን እዩ። ንስኻትክን ግን እቲ ዝሕንግደክን ዘሎ፣ ሓዳርክን ዘጥልኣክን ዘሎ፣ መንግስቲ ዓዲ እንግሊዝ ስለ ዝቕልበክን፣ ባዕሉ ድዩ ይፈልጥ፣ ንደቀይ ባዕለይ ከዕቢ ክእል እየ፣ ብእንግሊዝ እያ ትቕልበኒ። እዚኣ እያ። እቲ ክብረት፣ እቲ ማሙቕ፣ እቲ ኩርዓት፣ እቲ ቃል ኪዳን፣ እቲ ብጻይነት ረሲዕክንኦ። ኣብ ምንታይ ኣትዩና? እንግሊዝ እያ ትህበኒ። ሰሪሐ ከዓ ክበልዕ እየ። እዚኣ ሰበይቲ ሰብኣይ ዘይብሉ ገዛኣ ኣይምዕርጉን እዩ። ሰብኣይ እውን ባላ እዩ። ናይ ሴዳው ናይ ግሸ መንገዲ ጠጠው ምስ ተገተረ በይኑ ክነብር ከማን መልክዕ የብሉን። መልክዕ ዝሃበና እግዚኣብሔር ሰበይትን ሰብኣይን ብሓንሳእ ክነብሩ ጥራሕ እዩ። ስለምንታይ ክልተ ገይሩ ፈጢሩና እግዚኣብሔር? እንድሕር ፈትየዮ ተመርዕየዮ እኮ ማለት ክቕበሎ ኣለኒ እምበር፣ ኩሉ ጠባይ። ከትቦ እኮ እያ ትመስላ እያ። ብዓቕልን ብትዕግስትን ተሕምቖ እኮ እያ። ዓቕሊ ስጋዕ መወዳእታ እዩ ዘድሊ። ካብ ኣፍንጫኻ ስጋዕ ዓይንኻ ኣይኮነን። ኣነ እየ ተጋግየ እምበር፣ እዛ ሓብተይ ስካ ትደክም ኣላ። ኣነ እየ ተጋግየ እምበር፣ እዛ ሓብተይ ስካ ትስዕር ኣላ ዝብል መንፈስ እኮ ክሕድረሉ እዩ እግዚኣብሔር። ኣብ ቃል ኪዳንካ ጸኒሕካ እንድሕር ተጸሚምካ እስከ ደልየ ግበር። ቃሕ ዝበሎ እስከ ግበር። እንታይ ክትወስድ ሰብኣይ ተመላሳይ። ሰበይቲ እያ ዋላ ምስ ወለደት ትምለስ እምበር ሰብኣይ ተመላሳይ። ሰበይቲ እንዲያ ኣነ፣ ሰበይቲ ግን ዋላ እንድሕር ኢላ ዋላ ጽቡቕ ኣለኺ፣ ጽቡቕ ኣለኺ። ግን እንታይ ንኸውን ከ? ንስኻትኩም ክትምርዓዉ ከለኹም ከምዚ ባዕላ ተልዕለልክና፣ እቲ ታሪኽ ብምሉኡ እወ። ምድጋሙ እኳ የድልን፣ እወ። ግን፣ ክትምርዓዉ ከለኹም መን ምዃኑ ይትፈልጥዎ፣ ኣይፈልጦን። ብየን መጺኡ ዓዲ ይትፈልጥዎ፣ ኣይፈልጦን። ስርሑ ይትፈልጥዎ፣ ኣይፈልጦን። ገጹ ይትፈልጥዎ፣ ዕድሜኹም ከኣ ንኣሽቱ ነይሩ። ገለ፣ ገለ፣ ገለ ማለት እኳ ሽሙ ይፈልጦ። ሕጂ እቲ ብንኣሽቱኹም ምምርዓው ዶ ኸውን? ሕጂ ግን ነብሱ ፈሊጡ ስለ ዝምርዓው ዶ ኸውን ትብሊ? እምበኣር ሕጂ እንታይ ምበልኩ ኣነ? እቲ ነብሱ ፈሊጡ ዝምርዖ በልጽ። መጀመርያ እቲ ሓዳር ከይተወደአ። ዳሕራይ ምስ መን ከም ክነብር ከም ዘለዎ ከዓ ኣስተውዒሉ ይኣቱ ኣሎ። ሕጂ እምበር ምበቀለ። ምጽዋር ተሳኢኑ እምበር ሕጂ እምበር ምጠዓመ። ንጎባሊ ሕጂ እምበር ምጠዓመ። ምኽንያቱ ይኾነኒ እዩ፣ ይኣልየኒ እዩ፣ ምስኡ ክነብር እኽእል እየ። ክትኣትዊ ኣለኺ። ትኾነኒ እያ፣ ትኣልየኒ እያ፣ ምስኣ ክነብር እየ፣ ክወልድ ክዝምድ እየ ኢሉ ኣቱ ኣሎ። ሕጂ እምበር ምበቀለ። ቀደም ዳሬ ሓምላይ ሸውዓተ ጾታ ኢና ንጻወት ነርና። ሕጂ እምበር በልጽ። እብል ኣነ። ኣብዛ ዝበልካያ ነጥቢ ከዓ ክምለስ ተኾይነስ፣ እቲ ቁጠባ ቅድሚ ሕጂ፣ ኣብ ሃገረሰብ ተኾይኑ እቲ ሓረስታይ ሓሪሱ እዩ ዝመጽእ። ሓሪሱ እዩ ዝነብር። ሕጂ እታ ኣደ ክትሓርስ ኣይትኽእልን እያ። በቲ ቀደም ሰብኣይ ናቱ ስራሕ ኣለዎ፣ ሰበይቲ ናታ ስራሕ ኣለዎ። ኣብዚ እዋን እዚ ግን እሳ ማዕረ ኣብኣ መልሰኪ እየ። ሰብኣይ ክሓርስ ከሎ ሰበይቲ ትጉልጉል። ትጽህ ምስኡ፣ ትዓጽድ ምስኡ፣ ትጉብሉ ምስኡ፣ ዓውዲ ትውድእ ምስኡ። ከኽይድ ከሎ ሰብኣይ ከዓ ቅጭኡን ስውኡን ማይን ብራሾ ገይራ ከዓ ሒዛ ትመጽእ። ተደጋጊፍካ እያ። ማዕረ። ማዕረ። ረዲኣትክን? በይኑ ይኮነን ዝገብራ። ይሕረስ ኣታ ሓሳብ። ንስኻ ትጉልጉል። ጉልጓል ትፈልጥዮ ዲኺ? እወ፣ እዚ ምግግናዩ፣ ተልዕሎ እቲ ምጽህያ። ኖ፣ ጉልጓል ትበሃል ኣላ። እወ፣ እታ ሓርስ ምግቢ ከሎሲ፣ ምግቢ ተብሎ። ሓርስ ከሎሲ ሲ፣ ሕማቑ ገረባ ምስኡ ንላዕሊ እንድዩ፣ ምስቲ እኽሊ ከይበቁል፣ ንዓ እንታይ። ያ። ጽቡቕ ኣሎ። እወ። ተደጋጊፍካ እያ ምድግጋፍ ደኣ። እሞ እዛ ትመኽረና ደላ ኣደይ ኣብርሀት እያ እሞ ልቢ ንግበር። ልቢ ግበር ጥራይ ድዩ? ሰብኡት፣ ሰብኡት ናይ ኣቦታትኩም ምዃንኩም ረሲዕኩሞ። ደሓን ኣብዚ ዓዲ፣ እዛ ኣብዚ ዓድስ ምህራም የለን እምበር፣ ቀደም ኣብ ዓድና ሰብኣይ ተሓሪቑ ሰበይቲ ገፍ ገፍ ኣብላ እሞ ምሸት ተቃባጠሉ ጥሽ ድዩ ገለ ድዩ ሒዙላ መጽእ። ንሳ ኸዓ ትርስዖ። ሰብኣያ ትፈትዎ ስለ ዝኾነት ከኣ ከም ዘይተሃርመት ደሓን ባዕልኻ ትፈልጥ ንስኻ እንዲኻ ሃሪምካ ኢላ ተሓቑፋ ምስ ሰብኣያ ትድቅስ። ሕራይ እቲ ምህራም ተሪፉ ዶ ትኹርዩ፣ ኩርዩ። ደቅኹም ሓዲግኩምስ ናበይ ትኸዱ? እቶም ቆልዑሲ ዝያዳ ሃበንስ ናትኩም ምዃኖም ዘይምፍላጥኩም እጉህ ኣለኹ ኣነ። ተጋዳሊት ስለ ዝኾነት ከይትጸልኣኒ እምበር፣ ከስሕቐኩም፣ ኣብዛ ቅዋም ናይ ኤርትራሲ፣ ሰለስተ ተቓውሞ ነይረ ኣነ። መቸም ኩሉ ሻዕ ከምዛ እንቋዕ ፈላጥ ኣይኮንኩ፣ እንቋዕ ኣይተማሃርኩ እምበር፣ ኣነ እኳ ሰብ እኳ ምወዳእኩ። ሕጂ እንታይ ኣጉህያትኒ፣ ስጋ ስውኣት ትብል ሓንትን፣ ሓንቲ ኸኣ ተጋዳሊት ጓል ዝወለደቶ ክመርጽ፣ ክምረጽ። ዋ። እዚኣ ላ ቤተ ደቅስ እንዲዮም ነግሩና ዘለዉ። እንታይ ገለ ሓሳብ ወሪዱና ኢለ። ኣነሲ እዘን ክልተ ነገር እቃወመን ኣለኹ። እንታይ? እታ ሓንቲ፣ እዛ ስጋ ስውኣት ተሪፋ ኣለይ እኳ ጌራ ሃቦ። እዛ ስጋ ስውኣት ትብል ብጣዕሚ ተሕርቐኒ ኣላ። ክርስትያን ብወንጌሉ፣ ኣስላማይ ከኣ ብቁርኣኑ ይምሕል። ኣብ ናይ ዕላል ኮይኑ ከኣ በብሓጉኡ መገረኛ ዝወረዳ ኣደይ ማርያም ከኣ ደቂ ኣስመራ ከኣ ስጋ ኣደይ ማርያም ይብሉ እምበር ሰማእታት ሰብ እንታይ ይገብሩ? እታ ካልኣይቲ ከኣ ወዲ ጓል ኣብ ዓድና ክመርጽን ክምረጽን እንድሕሪ መሰል ኣልይዎ ብጣዕሚ ተሕርቐኒ ኣላ ኢለ። ሕጂ ኣነ ጓል የብለይን፣ ሓሲየ እየ። ኣነስ ጓል እያ ኣላትኒ ኢለ። ኣምሓራይ ሰብኣይ። ካብ ኣምሓራይ ተወሊዱ ዘለቀ ድዩ ኣበበ ድዩ ይብሎ። ኣቦኡ ኣነ ዝኾነ ዘለቀ በቀለ ይብሉ ምሳይ ደኣ። ከምኡ ክወፀ እዩ። እዚ ቆልዓ እዚ ክምረፅን ክምረፅን ዝኽእል እንተኾይኑሲ ስለምንታይ ድማ ኣፍሲስና? ካብ ኣምሓራ ተወልደ ድሕሪ ዓደይ ኣትዩ ዝምረፅን ዝመርፅን ኮይኑሲ ስለምንታይ? ንተጋደልቲ ሽዑ ናይ ብሓቂ ክበልዓኒ ደልየን። ወዲኸ፣ ወዲ ዝወለደ ደኣ ካብ ዝኾነ እንዳቦኡ ኣትዩ እዩ ዝነብር። ወዲ ጓል ግን፣ ወዲ ጓልካ መብለይ ክዳንካ ተባሂሉ። ሓደ ካብ ወዲ ጓል ተዕቢ፣ ወዲ ከልቢ ዕቢ፣ ክልተ እዚአን ኣቦታት ዝመሰልወን እየን። ኣቦ ግን ካብ ኣምሓረይቲ ድዩ ወሊዱ፣ ካብ ጥልያን ካብ ስኞራ ድዩ ወሊዱ፣ ወዱ ሒዝዎ ንዓዱ ይኣቱ። ጓለይ ግን ድሕሪ በቀለ ተመርዒዋ፣ እንዳ በቀለ እያ ከይዱ ወዳ ሒዛ። እንታይ ሒዘ ተርፍ ኣነ? እንታይ ሒዘ ተርፍ ኣነ? እንታይ ሒዝካ ትተርፍ ኣቦ? ዋላ ሓንቲ። ነዚኣ እዘን ደቀይ፣ ነዚኣ ተቓሊስክን እንተኾንክን፣ ንሃልክን ኣደይ፣ ኣደ ኣሊኽና፣ ንሕና ተቓሊስና ኢና ዶ? እዘን ተጋደልቲ ክበልዓኒ። ክበልዓኒ፣ እዘን ደቀይ ኣይትኾርያ እየን። ናብ ዓድናሲ፣ ንኣብነት ቀረባ ዓዲ ከምፅኣልክን ዓዲ ራእስን ክትመውሊዐን እንድሕር ኮይኑ፣ እንዳ ሕሞ፣ እንዳ ጓል ክትመውሊዐ እንተኾይኖም፣ እንዳ ወዲ ድማ ዓዲ ራእሲ እንተኾይኖም፣ ኣነ እንተመይተ፣ ወሊደ እንተልየ፣ ስድራይ ነቶም ዝወለድኩም ቆልዑ ወይ እቲ ዝወለድኩም ወደይ ክወስድዎ እዮም፣ ከዕብይዎ፣ ወዲ ጓሎም። ምስ ጎበዘ ግን፣ መሬት ኣይህብዎን እዮም ዓዳት መውሊዕ። ምክንያቱ ወዲ ጓል እዩ። እንዳ ኣባሓጎ ተገዚኡ ክነብር ተዘይኮይኑ። ኪድ በል ንስኻ ዝወደይ። ኣዴኻ መይታ ዳኣ ኢና ዓሊመካ እምበር፣ ዓዲ ራእሲ እያ ዓድኻ። ወዲ ክስቶ ኢኻ ይብሉ ምስ ኣቦ። ክትመውልዒን ዓዲ ራእስን እዚኣ ናብዚኣ እንድያ። ሕጊ ግን ወዲ ጓል፣ ወዲ ጓል እያ። እንተኾነ ድያ ጓል ካብ ገዛ ኣውፂኣ እንዳ ሰብኣያ ትኸይድ? እንታይ ደኣ ኮነ ሰብኣይ እንዳ ኣቦኡ ገዲፉ ናብኣ ዘይመፅእ? እንዳ ኣቦኣ መፂኡ ሒዝዋ እዩ ዝኸይድ። ከረጢት ድያ ዋላ ኣብ ጀንቢር ኮይኑ ተሰኪምዋ እዩ ዝኸይድ ንገዝኡ እዩ። ስለዚ እታ ሕጊ ናይ ቀደም ዳኣ ኣለየ እምበር ዘለቀይ ኣነ ወዲኤ እታ ዕድመ ንዓኻትኩም ከይትበላሸወክን እያ። ኣለሙ በቀል እዛ ዓዲ ተኸቢቦማስ ብላሽ ሞትና ማለት እዩ። እዚኣ እያ። ኣይተሓጎሳን በዓል ይርጋለም ሽዑ ክብል ዓንዲ።